نممحدار مأخلاي زوبا نممحدار سمين معراب نممحدار معراب أبالات نبملؤهم أبز خواب زلهم ناي هيمانة مرحتي نبملؤهم كابل على الخساب تحت ببدرجو زلهم ناي معراب جنبار ناي أرمي أزستن أبالاتن نبملخا حزب خصم كبري هبلنا يبل بزي نايلوم عن تعلت فلي زبلايو ناي سراويت أمرارحان نحزبنان أبا خصمنا زلنا قدم يلوخ قلت أنيحيو اتوانا أبا خصم زمرت أنا كي تزاربناون قلسي كي قلتناون قلسي أو كله تقراواي نا فتاو تقراواي مسكبرون مننتون زخيد حاولت فيت كوينانا النزرارب زلنا نمبزحت تجارو امنتهم زقلصلو مريم تين فيت كوين انا نزرارب زلنا مريم تين مالت نكريستيان امنتي نتجارو طرح يكونان نبملهم ابسمين كباب زلو يخون بإثيوبيا مسارتيو زعدزيو أخسم تين تيلنا نمسلم حواتنا خا النجاشون مالتنا يو زي كيرسعنا انا نزرارب زلنا أفيت أخصم حاولت خوينكا موسان ترجم عبي كم تعنتو أو وسانة يكون كده وسانة ما تو يحواتي يزقلصوا أخصم تيلنا من التجاريو تاريخ تجاريو قان بهلن تاريخنا منتنان إنها كبرتاتنان ما بقسيو ما أخلو أخسمي لنا قبطات عدوى نبل أخسمي لنا قولان دو قوان تنبين نبل أخسمي لنا شرى نبل أخسمي لنا والكايت نبل أخسمي لنا سبع اندرتا نبل أخسمي لنا دو قوان قولان رايان نبل أخسمي لنا عقامة والوالو نبل أخسمي لنا قرعال تعدى غازيان نبل ما بقسنا كلهم قوانقوا بهلي تاريخ مننت مز حاولت زي استحاز منم طرطر يبولن أخصم مس إثيوبيا طرح زي يكون زراخبنا مس عالمون زراخبنا حاولتي قال سيزب تقراي كجمر كله وسن سقم أخلا حاولتي له دريفة عن توببه سئل بقات أما يكون دريفه نافت قال سيستت أمرنا ناي مجمريا ناي قالسي سبات ويتقالسي أرمو زحاولت زي إذا حاولت زي أزلات أرما خركمو نستحيزن حبون سنكنا سنيقنا خنقادل زنبرة ويا خنقرأكم مايكلن كافتم مجمريا تقاليلنا مسوطانا أرما حزبا ويا نحرنا تقراي زي سلازخونه زي أحيزنا خنقالس زي مالت دمان نبيرا وخبر خان منت كان مجلس مالتي أخصم بأي عندما ملي زي كجلت سكلي رزيني تمارا ميرم كلهنا زيو دحري زحلف 10 شوعة عمت قالسي كور مسوعة خفيلنا نبيرا وخبرنا منتنا نمثل عرسة وساننا مستعوتنا أما قال حاولت تخيلنا تقبابيلو زيو ناي حلوف منتنا تاريخنا نيو ناي خصم تاريخ منتن حزنا خا ناي ولدتات سججر كوينو أما قالون حاولت لنا كل تيو ناي قدم تاريخنا منتنا يجلس حزون يقصل زناي مقالة خا سلازي كل تيو استأساسرين عنا أما ونقول كل تيو محاولتي بزح جوبن شنطرنا لنا بزح تاريخ أو بوتال لنا بخوابيو قلنا خصم من مقالة استك يبلنان أخصم مقالة فتيرو ناي أخصم حاولتي
نناي مقال تحولتي مفتار مخنيات كوينو سلزي أبز خمدي عين تاريخ أو بوتا خوين كموسان مس كلهم ناي تجارو بهراوي منتن كبرن استأساسري أخصم حاولتي كم تعمت وزقلت لكم مس كلهم أبزخاب زلوا هزبتاتهم زت أسرنا ناي تجاريو أبزي دنجرجر زول حواتنا نابوت أمي ملاسو ناي تجارو خوين جن تجارو مس إثيوبيا خن تأسر غيرنا تجارو مس كالوت ناي سمين ناي إرترا هزبتات تأسر غيرنا تجارو مس كالوت من مخنا ما بقسي من النت إذا حاولت زي سلازي ترجم عبيو أبزي خوينا نوصل زلنا حاسبنا إنا وسنا أبزي خوينا خنوصل بزح جزية ببخوابي نوصلنا نمن تابزي أوسنا تحجز قلت كلكمي انتينا وسيناي قصي لزمز زوسنايو قلصيو مختنا نسلامن حقاو مفتحن كاب حقاون سلاماون مفتحي نلعل نزمصون وي كفتخ مختنا قصليو تحدو السنه مختنا كقصليو مختنا لو الاونت بمخبار كرغاغصيو مختنا حدنت حزب تግራይን ሰራዊትን بزطናخر መንገዲ ክንቅጽሎሊና እዩ ውሳነና እዚ ዝገልጽ ውሳነና ንሕጋዊ ሕገ መንግስታዊ ናይ ዝኽልልን ናይ ሰራዊት ሕገ ደንብን መሰረት ገይሩ ተወሲኑ ብኡ መሰረት ከኣ ክንከዲና ስለዚ ውሳነና ሕግን ስርዓትን እውን ክነኽብር ምዃንና እዩ ዝገልጽ مسلك خبرلك مجمريا حقن سرعة فليتك بحقن سرعة تمرح لك أخصم ناي حقن سرعة مسارتنا سلز خونه أبزي خوينا دقيمنا نرجع سألنا مالتي تلو خونا نمفتصام هذا قدلة تفتسراوي تقتيمو ناي نابرا ناي دموز ناي نكبر ناي مريت نخالوت صقمات اوكي ملعلو صبو التجوابر تخكل يكونن فصوم داغم كم زي عينت ነገር ኣብ ትግራይ ክፍጠር ይብሉን ፍጹም እዩ ውሳነና ፍጹም ብዝኾነ መለክዒ ንታሪኽን መንነትን ህዝብ ትግራይ ይገልጽን ንናይ ሰራዊትና ሕግን ስርዓትን መምርሕን ኣይገልጽን ናይ ውሕዳት ዋላ ይኹን ናይ ብዙሓት ስለ ዝኾነ ይኩነን መብዛሕትአን ኣሃዱ ብጣዕሚ ብዝተወሰኑ ተጋደልቲ ተገሊጹ ሕቶ ተጠቃምነት ተላዒሉ ብኣግባቡ እዚ ንምፍታሕ እውን ኣብ ቀጻሊ ዝኾነ ምንቅስቓስ እዩ ነይሩ ነርና በብደረጁ ንሃትና ፀገምን ናይቶም ሓድነት ህዝቢ ትግራይን ናይ መኸተ ቁልፊ ዝኾነ ሓይሊ ሰራዊትን እና ብሄራዊ ውዳበታትናን እዚኦም ሓቢሮም ትሕጂ ዘሎ ፀገም ፈትሖም ንቅድሚት ንምኻድ ኣብ ንገብሮ ምንቅስቓስ ዝተላዓለ እዩ ኦኬ ፀገም እዚዩ ቀልጢፍና ብዘይ ምፍታሕና ምስ ውሽጣዊ ፀገማትና ዝተሓዘ ናይ ኣመራርሓ ፀገም እዩ እዚ ግን ፀላእት ተጠቒሞምሉ ተም ሓድነትና ዘይደልዩ ተም ሰራዊት እዚ ኩሉ ዘይደልዩ ተም ሉዓላውነትና ከኽብሩ ዘይደልዩ ዝህዝቢ እዚዩ ታሪኽ ኣኽሱምን መላእ ናይ ተጋሩ ታሪኽን መንነትን ዘለዎ ድሕሪ ኣኽሱም ዝመፀ ናይ መቐለ ሓወልትናን እዚኦም ዝሓዝዎ ናይ ቃልስን ናይ ክብርን ናይ ሕሉፍ ፀገሙ ፈትሑ ንቅድሚት ንምኻድ ዝገብሮ ቃልሲ ንዘይምስኻዕ ኣብ መንጎ ዕንቅፋት ገጢሙና ለማዕነ ነዚ ዕንቅፋት እዚ ንምፍታሕ ለይትን ቀትርን ኩሉ በብዓቕሙ ተመያይጡ እዩ ከምቱ ኣብ ውሳነ ዝተገለፀ ብጣዕሚ ውፅኢታዊ ብዝኾነ መንገዲ እውን ከይደሎ ይህን ምሂን ብዝብል ብምክብባር ኢና ጌርናዮ ክግበር ዘይግብኦ ግን ሓንሳዕ ምስ ገጠመ ግን ንዑ ንምፍታሕ ናይ ሰራዊት ኣመራርሓ በብደረጁ ሰራዊት ብምሉኡ
እና ናይ ምምሕዳር ኣካላትና ካብ ክልል ጀሚሩ ክሳብ በብኸባቢኡ ሃይማኖት መራሕቲ ዓበይቲ ዓዲ ኩሉ ይተረባሪቡ እዚ ጉዳይ እዚ ክፈትሕ ክብሪ ሃበልና ብል በዛ ኣጋጣሚ እዚ ነዚ ከጋድዱ ከም ዝተንቀሳቀሱ ሁሉ ነዚ ክፈትሑ ዝተንቀሳቀሱ ሚድያታት እውን ኣለው ነዚ ተጠቂሞም ናብ ፀገም ክእትውና ዝፃዓሩ ሚድያታት ኣለው ነዚ ክፈትሑ ዝፃዓሩ ኣለው ስለዚ ውሳነና እውን ኣትመኸተ ህዝቢ ትግራይ መንነት ህዝቢ ትግራይን መሰል ዓርሰ ውሳነ ህዝቢ ትግራይን መጻዓድል ህዝቢ ትግራይን ደጊፍኩም ደው ዝበልኩም ኣጠናኽሩ ነዚ ተዓናቂፍኩም ልኡኽ ናይ ፀላእትን መጻዓድል ህዝቢ ትግራይ እንደገና ናብ ባርነት ክምለስ ክበታተን ኣብ ፅዕሩ ሓይልታት ኮይንኩም ትዛረቡ ዘለኹም ናይ ሶሻል ሚድያን ናይ ሚድያ ኣካላት ግን ኣየድልየኩምን ኣይጠቕመናን ንኹልሃና ኢና ኣብ ውሳነና ገሊፅና እቲ ዋና ዝሕጂ ወሲንናዮ ዘለና ውሳነ ካብ ዝሓለፈ ውሳነ ዝተፈላለየ ግዜ ወሲንኩም ኢኹም ኣይትትግብርዎን ዝብል እዩ ክንትግብሮ ኢና በቃ ርግፀኛ ሆኖ ክንትግብሮ ኢና ኩሎም ውሳነታትና ከምቲ ናይ ቅድሚ ሕዚ ኣብ ዝተፈላለየ ግዜ ወሲንና ዝተግበርናዮም ኣለው መሊእና ዘይተግበርናዮም ኣለው ምስ ጫው ፀገማትና እዩ ዝኸይድ ፀገም እዚ ፈትሒና ክንትግብሮ ኢና ትግራይን ህዝቢ ትግራይን ዘይንጠልም ምዃንና ኢና ወሲንና ዘይንጠልም ምዃንና ከዓ ክነረጋግፅ ኢና እዚኣ ኤብዛ መድረክ እዚኣ ሓንቲ ክዛረባ ዝደለ ክንትግብሮ ኢና ህዝቢ ትግራይ ኣብ ጎድና ከም ዘለና ንፈልጥ ኢና ግዝያዊ መንግስትና ዘለው ፀገም እንዳማዕራርየ ጎድና ከም ዘሎ ንፈልጥ ኢና ናይ ሰራዊት ኣመራርሓ በብደረጅኡ በዚ ጉዳይ እዚዩ ብጣዕሚ ግልፂ ኢና መላእ ሰራዊትና ከዓ ተማያይጡ እዩ አንቱም ካብ ኮር ንላዕል እንዳበልኩም ብዘይኮነት ሰራዊት ክትከፋፈሉ ዝፀዓርኩም ከዓ እዚኣ እውን መልእኽቲ እያ እዛ ናይ ሎሚ ውሳነ ኩላህና ተመያይጥና በብደረጅኡ ሰለስተ ደረጃ ላዕለዎት ኣመራርሓ እውን ማእኸለዎት እውን ብሙሉእ ተጋደላይ እውን ተመያይጡ ብሙሉእ ድምፂ ቃል ዝተኣተወ ውሳነ እዩ ከም እንትግብሮ ከዓ ርግፀኛ ኢና ኩላህና በዚ መንገዲ በዚ ሕጂ ዘሎ በፂሕናዮ ዘለና ደረጃ ንድሕሪት ኣይንምለስን ስለዚ መላእ ህዝቢ ትግራይ መላእ መንግስታዊ መሓውር ብሄራዊ ውዳበና ንመንግስቲ ዝመርሕ ሕጋዊ ንመንግስቲ ዝመርሕ ህዝባዊ ወያነ ሓርነት ትግራይ እውን ምስ ኣባላቱ ኣብ ጎድኒ ዝውሳነ እዚ ክኸውን በዚ ኣጋጣሚ እዚዩ ንፅውዕ ከም ዝኸውን ከዓ ንኣምን ስለዚ ኩላህና ብሓደ ብጥምረት ከም እንኸዶ በዚ ሕጂ ዝበሃል ዘሎ የማነ ፀጋም ዘይኮነስ ኣብቲ ትክክለኛ ብሄራዊ ኣጀንዳ ኮይና ንቅድሚት ክንከይድ ካብዚ መንገዲ እዚ ከውፅና ንፅዕሩ ከዓ ኣደብ ክገብሩ ብቐፃሊ ከም እንቃለስ እየ ክገልፅ ዝደሊ ስለዚ ዝውሳነ እዚ ክትግበር እዩ ኣብ ሓወልቲ ኣክሱም ኮይና ኢና ንውስኖ ዘለና ኣብ ቅድሜና ንክርስትና ተኣመንቲ ወይ ናይ ክርስትና እምነት ተኸተልቲ ንዝኾና ከዓ ኣብ ፊት ማርያም ፅዮን ኮይና ኢና ንውስን ዘለና እዚ ማለት ንሙስሊም ኣሕዋትና ከዓ ኣብ ኣልነጋሽ ፊት ኮይና ኢና ንውስን ዘለና እዚዩ ሓወልትና ኣብ ቅድሜና ጌርና ሃይማኖትና እውን ሓደ ብሄራዊ ዓቕምና እዩ ንኩላህና ኣብዚ ኮይና ንፍፅሞ ከዓ ዝትግበር ምዃኑ በዚ ኣጋጣሚ እዚ ክገልፀልኩም ደሊ መልእኽቱ ረዚን ምዃኑ እውን ክገልፀልኩም ደሊ ዝተረፈ ኣጋ መወዳእታ ንኩሎም ብሄራዊ ዓቕምታት ትግራይ ሰራዊት ህዝቢ ትግራይ ግዝያዊ መንግስቲ ትግራይ ንህዝባዊ ወያነ ሓርነት ትግራይ ንኣመኸተ ዝተሳተፉ መስዋዕቲ ዝኸፈሉን ሕዚ እውን መኸተ ህዝቢ ትግራይ ደጊፎም ደው ዝበሉ ብሄራዊ ውድባት ንመላእ ኢትዮጵያውያን ንኣብ ከባቢና ዘለው ህዝቢ በተለይ ንኤርትራውያን ሰላም ምስ ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅፅለሉ ኢና ጆኖሳይድ ንዝቐፅል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለው ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዚ ኣጋጣሚ እዚዩ መልእኽትና ንሕልፍ
ከይድገም ኢና እንደሊ ዝሓለፈ ረስዕና ኣይኮነን ከይድገም ኣብ ቦርደር ኤርትራ ኢና ዘለና ግልፂ እና እንደሊ ሰላም ተጋሩን ኤርትራውያንን ብሰላም ክነብሩ ሕጋው ክኸውን ንሕና ሉዓላዊነት ብዝምልከት ናይ ኢትዮጵያ ምዃን ንፈልጥ ኢና ብሕጊ እሱ ኣይኮነን ፀገም ሰላም ግን እንደሊ ኢና ስለ ሰላም ምስ ዝደሊ ህዝቢ ኤርትራ ብሰላም ክንነብር ኢና እንደለ ሰላም ምስ ዝደሪ ተኻሊእ ብሕጊ ብስርዓት ይፃረየልና ጆኖሳይድ ተፈፂሙና እዩ እዚዩ ክቕፅል እየ ንዝብል ሓይሊ ግን ደው ይበል ደው ከም እንብልካ ኢና እንረጋገፅ ዘለና ኣብ መጨረሻ ቃሊና ናኣቱ ዘለና ኣብ መኸት ህዝቢ ትግራይ ክንትጉረው ኢና ኣብ መወዳእታ ሓደ ነገር ክዛረብ ብቃሎም ሓልዮም ኣብ መኸት ህዝቢ ትግራይ መወዳእታ መስዋዕቲ ዝኸፈሉ ቃልሲ ህዝቢ ትግራይ ጀሚሮም ዝወድኡ ብፆትና ቃል ክዓፅወ እየ ዘረባይ ብፃይ ስዩም ካብዚ ህዝቢ ተወሊድና ህዝቢ እዚ የቃሊሱና እዕብዩና ነዚ ህዝቢ ጠሊምና ደኣ ናበይ ክንከድ ዋላ ደጋጊምና ክንስዋ ኢና ኢሉ ጀሚርዋ ተቃልሲ ወዲእዋ ክብሪ ይሃበልና ዘለዓለም ብፃይ ኣባይ ካፍቶም ዝጀመሩን ብመስዋዕቲ ዝወድኡን እዩ ዕላማ ይሃለወና ኣወዳድባና ውዳበ ይሃለወና ቁኑዕ ዕላማ ኣወዳድባና ቁኑዕ ወይ ድማ ትክክለኛ ኣመራርሓ ይሃለወና ቀደም ኣይተንበርከኽና ኣብ ዝሓለፈ ስርዓታት ኣይተንበርከኽና ሕዚ እውን ኣይንንብርከኽን እዚ መስዋዕቲ ዝሓትት ተኮይኑ ከዓ ክንከፍሎ ኢና ኢሉ ገይርዋ ከዓ ሕዚ ሰላም ማእኸል ጌርና ብቐፃሊ ካብዚ መፂኡ ተጋሩ ከንብርክየ ዝብል ግን ንሕና ኸ ደቂ መን ኮይና ኣብዚ ታሪክ ምዕራፍ እዚ ዘለና ኣብዚ ወለዶ እዚ ዘለና ሕሉፍ ታሪክ ተጋሩ ዓቂብና ንቅድሚት ከም እንኸይድ ሓወልቲ ኣኽሱም ምስክርና ይኹን ክብሪ ይሃበለይ ወዲየ